ፕሮፊክስ። ጸጉርኻ ንነዊሕ እዋን ከይተኸናኸንካ ወይ እውን ሸለል ኢልካዮ ምስ እትጸንሕ፣ ዝነቐጸን ዘይጥዑይን ዝኾነን ኮይኑ ይስምዓካ። ነዚ ዝፍውስ፣ መጀመርታ ጸጉርኻ ብፕሮፊክስ ሞሮካን ኣርጋን ኦይል ሻምፖ ትሕጸቦ። ብድሕሪኡ ፕሮፊክስ ኮንዲሽነር ኣርጋን ኦይል ጌርካ፣ ኣብ መወዳእታ ድማ ዝበለጸ ንጸጉሪ ዝኸውን ፕሮፊክስ ናይ ጸጉሪ ማዮናይዝ ዝበሃል ንጸጉርኻ ዝጎደሎ ነገር ዝምልእ፣ ጸጉርኻ ዘጸብቕ ትገብረሉ። ነቲ እተጎድአ ጸጉርኻ ጠልን ብርትዐን ንምምላስ፣ ነቲ ኣብ ሞሮኮ ዝፈሪ ንጥረ ነገር ኣርጋን ኦይል፣ ኣብ ኣሜሪካ ዝስራሕ ማዮናይዝ ጸጉሪ ተጠቐመሉ። ፕሮፊክስ ምጥቃም ንባህርያዊ ጸጉርኻ እትከላኸለሉን እቲ ዝበለጸ መንገዲ እዩ። ነዚ ፍርያት ኣብ ኩለን ኣፍሮ ሾፕን ድኳናትን ጂቲ ወርልድን ክትረኽብዎ ትኽእሉ ኢኹም። ኣይ ራሻ። ከመይ ኣለኻ? ከመይ ሓዲርካ? ሰላም ይበል። ሓንዳ ሓዲርካ? ጽቡቕ ዶ? ከመይ ቀኒኻ? ሓና፣ እግዚኣብሔር ይመስገን። ራሻ፣ ስነ ጥበበኛ፣ ራሻ ድምፃዊ፣ ኣዚኻ ኣብ ደርፊ፣ ብዙሕ ደርፊ ዘበርከትካ ኢኻ። ብጉጅለ ባህሊ ሳዋ ኢኻ ሓሊፍካ ጉዕዞኻ ብዋልታ። ሕጂ ዋልታ ኣለኹ። ዋልታ ኣለኻ? ሳዋ ነይረ፣ ሳዋ ከዓ ነይርካ? ነይረ ሳዋ፣ እወ። ሰማዕቲ ብዛዕባኻ ኣብ ዝሓተትኩሉ፣ ኣብዚ በዓል ያታዊ ደርፊ ግዲ ሒዙ መጽእ ኸውን ይብሉኻ ኣለዉ እሞ፣ ኣብ ያታዊ ደርፊ እንታይ ትሓስብ ኣለኻ? እወ፣ ያታዊ ደርፊ እኮ እቲ ዝበለጸ ናይ ዓድና ክቡር ባህሊ እንድዩ። ሓቂ ሓይሽ ከምዚ ክትሰርሖ ከለኻ ገለ ተገዲስካ ክትሰርሖ ኣለካ። ንመጻኢ ቅርሲ ስለ ዝኾነ፣ ዋላ ንወለዶታት ማለት እዩ። ካብቲ ዘመናዊ ፍልይ ዘብሎስ ባህልና ስለ ዝኾነ ማለት እዩ። ሕጂ ቀስ ኢለ ክዳለወሉ እየ። ስጋብ ሕጂ እኮ ዝሰራሕኩ የብለይን። ብሕጂ ግን ይሓስብ ብጣዕሚ ካብቲ ደስ ዝብለኒ ባህላዊ ደርፊ ማለት እዩ። ሰርሕ እየ። በዓልቲ ቤትካ ሄለን፣ ኣብ ኩሎ ገጸ ባህርያ ትዋሳእ። ገለ ኣይጸለወትካን፣ ገለ ክትዋሳእ ከሎ ናይ ባህሊ? ኦ፣ ሕጂ እንታይ ድዩ፣ እሳ ተዋሳኢት እያ፣ ኣነ ኸዓ ድምፃዊ ወይ ከዓ ናይ ኣብ ደርፊ ክሳይ እየ ዘለኹ። ሕጂ እቲ ሄለን ትገብሮ ክገብሮ ኣይክእልን እየ፣ ብጣዕሚ ሓያል ስነ ጥበባዊት እያ፣ ንፍዕቲ እያ ብጣዕሚ። እከታተላ እየ እውን፣ ግን ሕጂ እንታይ እዩ ኣብቲ ፕራክቲካል ዝበሃል ኣሎ። ተዓዛባይ ኮይንካን ተግባራይ ክትከውን በበይኑ እቲ ፈላለየ ስነ ጥበብ ማለት እዩ። ከምኡ ማለት እዩ። ንሳ ሕጂ ኣነ ዝደረፍኮስ ክኸብዳ ክእል፣ ክፈኹሳ ክእል። ንሳ ዝገበረቶ ድማ ከምኡ ማለት እዩ ንዓይ ከዓ። ሕጂ እቲ ስራሕ ስኒ በበይንና ኢና፣ ጫፍ ንጫፍ እቲ ስራሕና። እቲ ስነ ጥበብ ዝበሃል ግን ሓደ ስለ ዝኾነ የራኽበና ማለት እዩ። ባይ ዘ ወይ ናይ ሄሉ ብጣዕሚ ንፍዕቲ ኣርቲስት እያ። ከመይ መጺኣ ካብ መገሻ ሄሉ? ትማሊ ኣብ ቲቪ ሪኣ ነይረ። ብጣዕሚ ጽቡቕ፣ ጽቡቕ፣ ጽቡቕ ኣቀባብላ ገይሮምላ ስነ ጥበባውያን ገለ ጽቡቕ ብጣዕሚ። ረሲኣልካ እባ፣ ብዛዕባኻ ኣብ ዝሓተትኩሉ ኣብዚ እንዳ ሰሌ ኮይነ የዕልል ኣብ ዝነበርኩሉ እዋን ንፉዕ፣ ኣላይ ቆልዑት ኢኻ ኢሎምኒ። ከመይ እዩ? ቆልዓ ምእላይ ዘይፈቱ ሰብ ተሎ ቆልዓ ኮይኑ ዓብየን ማለት እዩ። ቆልዓ ናይ ሎሚ ፍረ፣ ናይ ጽባሕ ሸዊት፣ ድሕሪኡ ኸዓ ካልእ ነገር ማለት እዩ። እቲ ዝዓበየ ዋላ መስተርሆ ስኒ ካብ ቁልዕነትካ ክትጅምር ከለኻ እቲ ዓብስ ከመይ ገይሩ ብጽቡቕ ኣዕብዮ ማለት ኣዲካ። ሕጅስ ንደቀይ ዋላ ገለ ጥራይ ዘይኮነስ ዋላ ንጎረባብቲ ገለ ገለ ቆልዑ ፈቱ እየ ኣነ ብጣዕሚ ደስ ዝብሉኒ እዮም። ምስ ቆልዑት ኮፍ ምባል እውን ካብቲ ደስ ዝብለኒ ነገር ማለት እዩ። ሄሉ ክትከይድ ከላ ስክፍታ ቀንጢጣ እያ ከይዳ። ዋላ ሓንቲ እንታይ ጸገም ኣለዎ? ብዓብዩ እኮ እቲ ምስ ዓባዩ እንድዩ ነይሩ፣ ምስ ከደት ማለት እዩ። ግን ጎኒ ጎኒ ከዓ ሳይ ትገብር ማለት እዩ። ቆልዓ በቃ እንድዒ፣ ብሓጺሩ ስኒ እቲ መግለጺ የብለይን ኣብ ቆልዓ ዘለኒ ማለት እዩ። ብሓፈሻ ኣብ ቆልዓ ስኒ ካባይ ጀሚሩ ንስኻ ኩላትና ማለት እዩ ቆልዑት ክንኣሊ ኣለና። እሶም ምስ ተኣለዩ እዮም ጽባሕ ንጎኻ ስታ ክገብሩና ድኽእሉ ማለት እዩ። ንዓናስ ከብሪና ድኽእሉ ዝኾነ ነገር ከምቲ ንሕና ንስድራና የዕብዮም ሕጂ ንከታተል ዘለና፣ እሶም ድማ ጽባሕ ንጎኻ ንዓና ማለት እዩ። ንምንታይ ተፈጢሮም ኣለዉ? ንኽዓብዩ። ዘድልዮም ማተርያል ትገብረሎም። እቲ ግቡእኻ ምልከተካ ማለት እዩ። ትሕቲ እግዚኣብሔር። ምስ ቆልዓስ እቲ ዝበለጸ ነገር እዩ ንዓይ። ብጣዕሚ ኣቕኒእኻኒ። ከም ዝፍለጥ ስነ ጥበበኛ ኢኻ። ደርፍታት ክሰርሕ ከዓ ብዙሕ ፃዕርታት ከም ትገብር፣ ነቲ ደርፍታት ከም ትፅዕረሉ፣ ዲስካቨር ከም ትገብር፣ ከም ተፅንዕ ብዙሓት ፈለጥትኻ ይዛረቡ። ካብዚ ብምብጋስ ባህላዊ ብሃይማኖታዊ ሸነኽ ዘይኮነስ ኣብቲ ባህላዊ ኣብ በዓል ኣብ ናይ ፋሲካ፣ እዚ በዓል ዝመፃና ዘሎ ፋሲካ መዓልታት እየን ተሪፈናና ዘለዋ። ኣብ ሕብረተሰብና እንታይ ትዝከር? ከመይ እዩ ዝበዓል? ከምቲ ልሙድ ሕጂ እንታይ ድዩ ካብ ባህልና ወፃኢ ዝገብር የለን። ባህልና ክቡር ባህሊ ዘለና፣ ኣብ ሸሞንተ ክቢ ኮንካ ሓንቲ ዓባይ መኣዲ ጌርካ፣ ጭንጭራ፣ ዝሰለፍ ገለ ኣብ ደርሆ መፂኻ ማለት እዩ፣ ኣብ በጊዕ ኣብ ጤል ከዓ ከምኡታት ማለት እዩ። ተኣኪብካ ቡንካ ጌርካ ዕምባባ ጌርካ ምስ ስድራ ቤትካ ነቲ ዘለዎ፣ እቲ ዘለዎስ ነቲ ዘይብሉ ከካፍል ከምኡ ኢና ዓቢና። ንሕና ኣብቲ ገዛውትናስ ኣነ ኣብ ሓድሽ ዓዲ እንድየ ዓብየ፣ ዕዳጋ ዓርቢ ማለት እዩ፣ ምምሕዳር ከባቢ ኣባሻውል። እቲ ናትና ቦታ ከምኡ እዩ። እቲ ጽልዋ ናይቲ ገዛውቲ ማለት እዩ። ሕጂ ኣስመራ ዘይኮነስ ኤርትራ ብምሉኡ ከምኡ ክቡር ባህሊ እንደለና፣ ከምቲ ዝዓበኽሉ ስለ ዝበልካኒ፣ ኣብቲ ገዛውትና ተዓብያና ንሕና ብኸምኡ ኢና ዓቢና። ነቲ ዘይብሉ ነቲ ጎረቤት ኬድካ ትህቦ። ኣውደ ዓመት ከምኡ እዩ። እንታይ እሞ ወላ ሓንቲ እቲ ትበልዖ እኮ ተሸያናይ እኳ እዩ። ግን እቲ ንእግዚኣብሔር ኢልካ ወይ ከዓ ንረቢ ኢልካ ትገብሮ ምስጋና ስኒ ብብልዒ ይኹን ብጸሎት ይኹን ብኹሉ ነገር ነቲ ሽዑ መዓልትስ ኣንጸባሪቕካ ክትውዕል ከለኻ ክቡር ባህሊ እዩ ዘለና ኣብ ዓድና ማለት እዩ። ኣብ ካልእ ዓዲ ስለ ወፅየ ዘይፈልጥ፣ ዓድና ግን ልዕሊ ማንም ክቡር ባህሊ ከም ዘለና እየ ዝፈልጥ። ኣውደ ዓመት ከዓ እቲ በዓሉ ናይ ኣውደ ዓመት ከም ዝመስል ማለት እዩ። እቲ ኣብያና ከምኡ ኢና ንዝክር፣ ክዳን ተኸዲንና ጨና ክንገብር ከድካ ናብ ሰኣላይ ትሰኣል፣ እንዳዓበኻ ምስ ከድካ ሲነማ ትኸይድ፣ ካብኡ ሓሊፍካ ከዓ እንዳ ሻሂ ተዘውትር፣ ገለ ምስ ኣዕሩኽትኻ ምስ ተወደእቲ ናይ ኣውደ ዓመት ምዝንጋዕ፣ ናይ ኤሪ ቲቪ ገለ ምስ ወዳእና ከዓ ከድካ ከዓ ምዝንጋዕ ትብል ማለት እዩ። ብዚ ሕጂ ሰዓት ከዓ ከምኡ ማለት እዩ፣ ሓላፍነት ተሰኪምና ኣብ ሓዳር ገለ ገለ እንታይ የድሊ፣ ነቲ ኣውደ ዓመት ዘድሊ ነገራት ማተርያል ትገብር ገለ ማለት እዩ። ብሰላም ንኸትሕልፎ። ባይዘወይ ርሑስ ኣውደ ዓመት ትግበረልና፣ ርሑስ ፋሲጋ። ንምእመናን ምስልምና ከዓ ረመዳን ከሪም እብሎም። እስከ ምስ በዓልቲ ቤትካ ሄለን ጽቡቕ ናይ ፍቕሪ ግዜ ከም ዘሕለፍኩም፣ ነዊሕ ከዓ ከም ዝሰገርኩም ይዛረቡ ብዛዕባኹም ዝፈልጡ ሰባት። ሓቀኛ ኣፍቃሪት ጓል ኣንስተይቲ እተንጸባርቖ ባህሪ ሰለስተ ዶ ምጠቐስካልና? መጀመርያ ዓብዪ ፍቕሪ እዩ። ማለትስ ካብ ልባ ፍቕሪ ድሕን ትምንጭወልካ ኮይና እቲ ዝበለጸ ማለት እዩ። ካልኣይ ሓልዮት እዩ። ንስኻ ሰንክል፣ ዓውር፣ ገለ መሓል ኣሎ። ሕጂ ኣብ ሄለን ጥራይ ዘይኮነስኒ ብሓፈሻ ድሕን ኣነ ቃል ኪዳን ዝገበሩ ሰባት ክምሕልዋ ከለዉ ሳላ ሕጊ ኣብ ምስልምና ይኹን ዋላ ኣብ ክርስትና ማለት እዩ። እተን ሕጊ እቲአን ንስኻ ተንጸባርቐን፣ ንሳ ድማ ክልቴኻ ስኒ በቲ ናይ ሕጊ ኣምላኽ ተቐይድካ ኢኻ ትኸይድ። ሓዳር ስኒ ቀሊል ኣይኮነን። ቃል ኪዳን ሪንግ ስለ ዝገበርካ ገለ ጥራይ ኣይኮነን ተድሊካ። እምነት፣ ብዓብዩ እውን እምነት ክህሉ ኣለዎ። ብዙሕ ነገር እዩ፣ ብዙሕ ምጠቐስኩልካ። ግን ብሓፈሽኡ እቲ ዝዓበየ ነገር ፍቕሪ ምልጋስ፣ ሓልዮት፣ እምነት፣ ኩሉ ነገር ማለት እዩ። ምሻሎ፣ ኣብ ሰብኣይካ ተርእዮ ተግባራት ማለት እዩ። እቲ ክዳን ምሕጻብ፣ ጸብሒ ሰሪሓትካ ክትጸንሕ ከላ፣ ዓራትካ ተነጺፉ ክጸንሓካ ከሎ፣ ገለ መለ ምሽ ኩሉ ነገር እቲ ጓል ኣንስተይቲ ክትገብሮ ዝግባኣ ስኒ ድሕን ጌራ ጸኒሓትካ፣ ንስኻ ድማ እቲ ሰብኣይ ክገብሮ ዝግባእ ክትገብረላ ማለት እዩ። ኣብ ገዛኻ ድዕየ ተለኻ ድሕን ትደክም ኣለኻ ትሕግዛ። ሓዳርስ ከምኡ እዩ ማለት እየ፣ ኣብዚ ናይ ሓዳር ክሳይ ማለት እዩ። ፍቕሪ ግን ኣብ ብዙሕ ነገር ክትከፍሎ ትኽእል ኢኻ። እቲ ናይ እንታይ ዝበሃል ማለት እዩ። ሕጂስ ከምኡ መስለኒ ንዓይ። ድምፃዊ ራሻ፣ ኣዝየ እየ ዘመስግን። በዚ ኣጋጣሚ ናይ በዓል ፋሲካን፣ ከምዚ ክትብለን ዝጸናሕካ እውን፣ ኣብ ናይ ምስልምና እውን ኣብ ጾም እዮም ዘለዉ፣ ኣብ ረመዳን እዮም ዘለዉ፣ ቀሪቡ ኣሎ በዓል። ናይ ሰለስተ ኣርባዕተ መዓልቲ እዩ ፍልልዩ። በዚ ኣጋጣሚ ዮሃና ክትብል ንደገፍትኻ፣ ባህ ዝበለካ ሰብ። መጀመርያ ኣብ ውሽጥን ኣብ ደገን ዝርከብ ህዝቢ ኤርትራ ርሑስ በዓል ረመዳን ከሪም ከዓ ክብሎም ደሊ። ብፍላይ ከዓ ንሓይልታት ምክልኻል ኤርትራ ኣብ ኩሉ ጫፋት ዶባት ኮይኑ ዝሕልወና ዘሎ ጅግና ሓይልታት ምክልኻል ኤርትራ፣ ኣጆኻ በርትዕ፣ ከም ቀደምካ ክብሎ ደሊ ማለት እዩ። ጎንና ኢና፣ ንሕና ከዓ ጎኒ ኢና። ንሶም ብዝኾነ ነገር ንሕና ከዓ በቲ ንኹሉ ዓቕምና ከዓ እናተሓጋገዝካ እዩ ሃገር ጠጠው ትብል ማለት እዩ። ንስድራ ቤተይ፣ ንበዓልቲ ቤተይ ሄለን ተስፋይ፣ ንኹሎም ደቀይ፣ ንዓኹም ርሑስ ኣውደ ዓመት ፋሲጋን ረመዳን ከሪምን ክብሎም ደሊ። ምእመናን ምስልምና ከዓ የቐንየለይ። የቐንየልና። Thank you። ርሑስ በዓል ራሻ። ሕራይ፣ ሕራይ፣ ሕራይ። ውዒልካ? ደሓን ዶ ቀኒኻ? ከመይ ኣሎ ምድላው በዓል? ኣቐዲምና እንገብሮ ዕላል ፈቓደኛታት ምዃንኩም ንክልተ ስነ ጥበበኛታት ኣዚና ነመስግን። ክብረት ሃበልና። ከመይ ኣሎ ምድላዋት? ንሕና እውን የቐነልና፣ ጽቡቕ። እቲ ከመይ ኣሎ? ቤላ፣ ቤላ። ቁሩብ እንታይ ኣሎ ምድላው ኣብ ገዛኸ ገለስ? ጽቡቕ። ቤላ ኣለና፣ ቤላ። ቁሩብ ናይ ነገር ሰበይቲ እኳ እሱ ምድላው፣ ንዓ ምድላው በዝሓ ኸውን፣ ኣነ ናይ ሰብኣይ ነገር ብዙሕ እንታይ ከይንዳለወሉ ኢልካ ኢኻ። እቲ ድሕረድ ክሕረድ እዩ፣ እቲ ግበር ከኣ ክግበር እዩ እምበር። ቢኒ፣ ኣብ ድራማ መብዛሕትኡ ግዜ ክብሪ ዘለዎ ኣቦ ኮንካ ትዋሳእ ኮይኑ ይስምዓኒ። እወ፣ መብዛሕትኡ እቲ ካራክተራት ዕትብትብ ዝበለ ካራክተር እዩ ዝመጻኒ። ሓደ ሓደ ግዜ ግን ካብኡ ከዓ ፍልይ ክብል ደለ እንድየ። ግን መብዛሕትኡ ግዜ እቲ ደጋጥመኒ ዘሎ እሱ እዩ። ሕጂ እውን ኣብዚ ዘለናዮ ከማን ብኸምኡ እዩ ዘሎ ርክብና ምስ መዓዛይ። ሕጂ እውን ኣብ ስራሕ ኢና ዘለና። ኣብ ቀጻሊ እውን ከምኡ ዓይነት እዩ ዝመስል ዘሎ። እወ፣ ኣብ ልምምድ ኢና ዘለና። ልምምድ ክንኣቱ ኢልና ኢና ኣብዚ ኮፍ ኢልና ዘለና። ሰዓት ከነእክል። ሓቂ ድዩ? ምናልባት ንዓይ ጌጋ ሓበሬታ ሂቦምኒ እውን ከይኮኑ ይቕሬታ፣ ግን ኣመሓዳሪ ቆርበት ኣበላሽዩ ሓደ መዓልቲ ኢሎምኒ። ወብቲ መጀመርያ ክጅምር ከለኹስ ኣበላሽዋ ነይረ። ሕጂ ግን ደሓን ብጽሪታስ ክረክባ ክእል እየ። ናይ መን፣ እንታይ ንምምሕዳር ድርከብ ዝቆርበት? ቆርበት እዋ። ኦኬ፣ ንምምሕዳር ድርከብ ተኾይኑስ ኣጆኻ ከይተቐደደት ክረክባ ክእል እየ። ጸገም የብላን። ጽቡቕ። እዚ በዓል ፋሲካ ዓቢ በዓል እዩ ኣብ ሕብረተሰብና። ናይ ምስልምና እውን ረመዳን ተወዲኡ ናብ ዒድ ገጽና ኢና ንኸይድ ዘለና። ኦኬ። ብንእሽቶኻ እዚ በዓል እዚ ከመይ ትዝክር? እዋ፣ ብንእሽትና ደኣ መዓስ እዩ ድወግሕ ኢልና ኢና ንጽበ። ምኽንያቱ ብንእሽትና ጼምና ንጸንሕ፣ ዓርቢ ስቕለት ሓሊፉ ናብ ቀዳም ስዑር ኬድና ንሰንበት ከም ዓስያ ትወግሕ ንብል። ምኽንያቱ እተን ንኽደነን ሓደሽቲ ክዳውንቲ ሽዑ ኢና ንረኽበን። ሕጂ ዝያዳ ከምኡ ዓይነት ዝኽርታት ኣለኒ። ጽቡቕ። ጽቡቕ። እሞ በዚ ኣጋጣሚ ፍሉጥ ኣርቲስት ኢኻ፣ ብዙሓት ሰዓብቲ ኣለውኻ። ዮሃና ክትብል። እዋ፣ መጀመርያ እኳ ነቲ ክንዲ ኩላህናን ክንዲዛ ሃገርን ክንዲ ኩሉ መጻኢናን ህላዌናን ናይ ትማልናን ናይ ሕጅናን ናይ ጽባሕናን ኣብ ዝባኑ ጸይሩ ሃገር ዝከላኸል ዘሎ ሓይልታት ምክልኻል ኤርትራ መጀመርያ እንቋዕ ናብዚ በዓል ዝብጻሕካ ክብል ፈቱ። ካብኡ ቀጺለ ንኩሎም መቕርበይን ፋሚሊየይን እንቋዕ ናብ ዝብጻሕኩም እብል። ብሓፈሻኡ ኸኣ ንተዓዘብትና ኸኣ እንቋዕ ኣብ ዝብጻሕኩም እብል። የቐንየልና፣ ክብረት ሃበልና። የቐንየለይ፣ ኣነ እውን የቐንየለይ። ኣዝየ የመስግን። ከመይ ኣሎ ምድላው በዓል? ብጣዕሚ ጽቡቕ። ኣብ ልምምድ ኢኺ ዘለኺ? ኣሃ። ሕጂ ትሕዛ ድያ ኣደ ወይ ከኣ ኣብ ገዛ ዘላ ጓል ኣንስተይቲ ካብ ሕጂ ካብዚ እዋን ዘለና ትሕዛ ድያ ንበዓል ትዳሎ? ዋ፣ ከምኡታት እዩ። ናብኢታት ገጹ እዩ። ኣብቲ ዓባይ ድራማ ገጸ ባህሪ ተዋሂብኪ ዘሎ ጽቡቕ ገጸ ባህሪ ሒዝኪ ኣለኺ። Thank you. ማጨሎ። Thank you. ጆን ከመይ ይሕጉለኪ ኣሎ? ጆን መሕጎል እዩ። ግን ደሓን ናብ መስመረይ መሕጎል እንድዩ ደሓን። ናብቲ ድሌትክስ ኣይከደን? ኣይከደን ኣሎ። ኣይከደን ኣሎ። ነገር መንእሰይ ድዩ ኮይኑ ዋላ እንታይ ኣይከደን ኣሎ። ከመይ ተቐቢልክዮ እቲ ካራክተር ተዋሃበካ ማጮ? ብጣዕሚ ኢኺ ኣምጺእኽዮ፣ ሓቂ ትሓሽ። ኣነ ብዘይ ምግናን Thank you. ኣብ ቅድሚ ዓቢ ተዋሳኢ እየ ዝዛረብ ዘለኹ። Thank you. ከመይ ተቐቢልክዮ? ብጣዕሚ ተሓጒሰ። ብጣዕሚ እየ ዝፈትዋ ካራክተረይ። ብጣዕሚ እየ ሕጉስቲ ንዓኣ ምስርሐይ። ብልቢ እየ ዘመስግኖም ኣብኣ ዝመረጹኒ። ብመጀመርታ ንደበሳይ ወልዱ ማለት እዩ ደራሲ። በቃ ብጣዕሚ እየ ዝፈትዋ ካራክተረይ። እንድዒ ንዓይ ከኣ ኣውጽያትኒ እያ ኢለ ይሓስብ። ሹር፣ ዋ። ኣብ ስምኪ ስታር ኣለዋ። ያ፣ ዎ። ዮናስን ምስኡ ድዋስኣ ዘለዋ ደቂ ኣንስትዮ ብፍቕሪ ኣብቲ ዓንኬሉ ዘለዋ ከመይ ክትዋስኡ ከሎ ከመይ ደስ ትብለኪ? ስፔሻሊ ንንያት እንድየ ዘድንቕ። ማለትሲ ከም ናይ ብሓቂ ጓለይ፣ በኹሪ ጓለይ ኮይና ትስምዓኒ። ኣብ ውሽጢ በቃ ኣብ ደምና ዝኣተወ እንታይ ዝበሃል ፍቕሪ እዩ ዘለና። ብሓፈሽኡ ኩልና ማለት እዩ ኣባላት ማይ ጨሎ። ንያት ከዓ ጓለይ ኮይና ትስምዓኒ። ከምዚ ናይ ብሓቂ ባሊጋኣ ኮይኑ እዩ ዝስምዓኒ። በቃ ብልቢ እየ ዝሰርሖ። ንሳ ከዓ ብልቢ ክትሰርሕ ከላ ብጣዕሚ ፈትዋ። ካብ ውሽጣ ክትሰርሕ ከላ ይፈትዋ በቃ ኣሰራርሓኣ። ኣደ ምዃን ትኽእልዮ ኢኺ? ይፍትኖ። ይፍትኖ፣ በቒዐዮ እንድየ። ኣደ ስለ ዝኾንኩ፣ እቲ ተገደደስ ምስ ደቀይ ዝገብሮ ነገርሲ ክገብሮ ይፍትን። ናይ ብሓቂ። እዚ በዓል ዓቢ በዓል እዩ። ብሃይማኖታዊ ሸነኽ ክትሪኦ ከለኻ፣ ብክርስትና እንተመጺኻ እዚ በዓል ፋሲካ ዓቢ በዓል እዩ። ብምስልምና እውን እዚ ረመዳን ሓሊፉ ዒድ ዝመጻና ዘሎ ዓቢ በዓል እዩ። ብንእስነትኪ እንታይ ትዝክሪ ብዚ በዓል እዚ? ብንእስነተይ ከምዚ ቢንያም ክብሎ ዝጸንሐ፣ መዓስ ክትወግሕ በቃ ንቤተ ክርስቲያን ክትከይድ ምስ ስድራኻ፣ ጻዕዳ ክዳን ተኸዲንካ፣ በቃ እታ ትግበር ናይ ቀዳም ወጋሕታ ናብ ሰንበት ተወግሕ ኣውደ ኣመት፣ በቃ እሳ ትዝከረኒ። ሕጂ ኣብ ደቀይ ከኣ እሳ ብጣዕሚ ፈትዋ። ንደቀይ ንኽወስድሲ ይህንጠየላ እታ መዓልቲ። ናይ ብሓቂ ንክልቴኹም ንሕቶይ ክትምልሱ ፍቓደኛ ምዃንኩም፣ እሞ ኸኣ ምስ ዘለኩም ስም ንዓይ ዓቢ ክብሪ እዩ። ኣዝዩ ክብሪ ዝስምዓኒ፣ ክብረት ሃበለይ። በዚ ኣጋጣሚ ዮሃና ክትብለይ። ኣነ ዮሃና ዝብሎም ንመጀመርታ ክቡር በዓል ቤተይ ኣይነኣለም በየነ ፈጠሮ። ብድሕሪኡ ብሉጻት ደቀይ ዝፈትወን ለውሃት ኣይነኣለም፣ ሴና ኣይነኣለም፣ ኣቢጋኤል ኣይነኣለም። ብድሕሪ ንስድራ ቤተይ፣ ንኹሎም መቕርበይ፣ ንኹሎም ተኸታተልተይ ብምልኦም፣ ብሓፈሽኡ ንህዝቢ ኤርትራ፣ ልዕሊ ኩሉ ከኣ ንምክልኻል ዮሃና ይብሎ ንዕኡ፣ እንቋዕ ኣብዚ ኣብቅዓና እብሎ። በቃ። ንዓቢ ሰኣላይ ናይ ሚኒስትሪ ዜና ፈጠሮ በዓል ቤትኪ ከኣ በዚ ኣጋጣሚ ርሑስ ኣውደ ኣመት ክኾነሉ ይምነ። የቐንየለይ፣ ክብረት ሃበለይ። የቐንየለይ ከኣነ። ኣሜን። የቐንየለይ። ኢና ሓወይ። ፐርፌክት ክሊር። ንግሆ ተሲእካ መዓልትኻ ብጠሊ ዘለዎ ቆርበትካ ብዘሐድስ ተፈጥሮኣዊ ምኡዝ ሽታን ጀምሮ። ኣብ ስራሕ ውዒልካ ምስ እትመጽእ፣ ከምኡውን ኣብ ገዛ ዝኾነ ክትሰርሓ ምስ እትውዕላ፣ ንኢድኩምን ንነብስኹምን ዝኸውን ቆርበትካ ልሙጽን ጥዑይን ዝገብር፣ ካብ ሕማማት ዝከላኸል፣ ብሉጻት ተዋጽኦታት ዝሓዘ ፐርፌክት ክሊር 100 ካብ 100 ጽሩይ ተፈጥሮኣዊ ጠስሚ ሽያን ዘይቲ ኣርጋንን ምስ ካልኦት ብሉጽ ነገራት ዝተሰርሐ ፐርፌክት ክሊር ሃንድ ኤንድ ቦዲ ሎሽን ከም ዘሎ ትፈልጡ ዶ? ነዚ ፍርያት ኣብ ጥቓኹም ዝርከብ ኣፍሮ ሾፕን ትካላት ጂቲ ወርልድን ኣለኩም። ከመይ ውዒልና፣ ስነ ጥበበኛ ተኽሊት ሰለሙን? ኣምላኽ ይመስገን። ከመይ ኣለኻ? ኣምላኽ ይመስገን፣ ጽቡቕ ኣለና። ምድላው በዓል ከመይ ኣሎ? ምድላው በዓል ናጽነትና ብዘይ መጠን ጽቡቕ እዩ ዘሎ። በዓል ናይ ሃይማኖታዊ በዓል ፋሲካ እውን ኣትወና ኣሎ። ሮመዳን እውን ክውዳእ ቀሪቡ እዩ፣ ናብ ዒድ ገጹ ንኣቱ ኣለና። እዚ በዓላት እዚ ብንእሽቶኻ እንታይ ትዝክር ኣብዚ በዓል እዚ? ዋእ፣ ክልቲኡ ኣብ ሓደ ተቐራረበ ምውዓሉ፣ እቲ ናይ ኣምላኽ ውህብቶ እዩ። ሓደ ምዃንና ኤርትራውያን፣ ሓደ ልቢ ምዃንና፣ ኣብቲ ልቢ ኸኣ ንራኸብ ስለ ዝኾንና፣ ናይ ግድን ተቐራሪቡ ኸኣ በዓላትና። ርሑስ በዓል ፋስጋ፣ ርሑስ በዓል ሮሞዳን፣ ዒድ ኣልፈጥር ይግበረልና። ጽቡቕ። ተኽሊ ሰሎም ከም ስነ ጥበበኛ እሞ ኸኣ ከም ተዋሳኣይ ንዝወሃበካ ገጸ ባህሪ ኣዚኻ ምሕጎስ ምዃንካ ብዙሓት ዳይሬክተራት ነጊሮምኒ ብዛዕባኻ ምስ ሓተትኩ። ካበይ ተበጊሶም ከምኡ ኢሎምኒ? ካበይ ተበጊሶም? ንሕና ናይ ህዝቢ እንዲና። እቲ ህዝቢ ኸኣ ከም መስትያት ኮይንና ናቱ ናይ ውሽጡ ክነንጸባርቐሉ ክንክእል እንድሕር ደኣ ፈቲንናሲ፣ ናይ ግድን እዩ ናቱ ባዕሉ መልሲ ክህብ። እንጂ ንሕና ናይ ህዝቢ ኢና። ፍትን ኣለኹ፣ የምጽኦ ዶ ኣለኹ፣ ይኾኖ ዶ ኣለኹ ነቲ ዝተዋህብኮ ጠባይ፣ ነቲ ህዝቢ እዩ ዝምልከት። ፈራዲኻ ኸኣ ህዝቢ እዩ። እዚኣ ትመስለኒ። ኣብዚ ሕጂ ንከታተላ ዘለና ዓባይ ፊልም፣ ብደረጃ ብቕዓት እውን ሽልማት ኣፍልጦ ዝረኸበት ማጨሎ፣ ደራሲኣ ደበሳይ ወልዱ፣ ማሕታ ኸኣ ደኣልያ ዘሎ፣ ከማኹም ዓበይቲ ተዋሳእቲ እውን ብዙሓት ዘለዋ ዓባይ ፊልም እያ። ኣብዚ ሕጂ ካብ ወሰን ወሊድካ ትዋሳኣ ዘለኻ ዲያሎግ፣ ቃንዛ ደቂ ኣንስትዮ ሰብኣየን ብወሰን ወሊዱ ምስ መጸ ከመይ ርኢኻዮ? እወ፣ ሕጂ ቃንዛ ደቂ ኣንስትዮ እቲ ፍትሎ፣ እቲ ፍትሎ። እቲኣ ክትብድል ኣይትደልን እያ፣ ሓዋ እውን ክሳይ ክገብር ኣይደልን እያ። እቲኣ ከምዚ፣ ሕጂ እንታይ እዩ? ሓንቲሲ እንታይ ሰሚዐ ድሕሪኡ ምስ መጸስ፣ ሓንቲ ሰበይቲሲ ኣሕዋታን ደቃን ካብ ኣንስቶም ወጻኢ ክወልዱ ትደሊ። ሰብኣያ ግን ካብ ካልእ ክወልድ ዘይትደሊ። እዚኣ ካልእ ንዓ መልሲ ይበካ ኣለኹ። ግን ናይ ብሓቂ ነቲ ናይ ኣቦነት ገጸ ባህሪ ንመን እንዳረኣኻ ኢኻ ዓቢኻ? ብጣዕሚ ኢኻ ተምጽኦ። ኣነ ከም ጋዜጠኛ ዘይኮንኩስ ከም ውልቀ ተዓዛቢ ናይ ስነ ጥበብ ተዓዛባይ ዓቢ ዓሚቕ ትንታነ የብለይን፣ ኣፍልጦ የብለይን። ግን ከም ተዓዛባይ ክሪኦ ከለኹ ሲ ነቲ ገጸ ባህሪ ብዕምቆት ተምጽኦ። ንመን እንዳረኣኻ ኢኻ ዓቢኻ? እዎ እንታይ ድዩ፣ እቲ ስነ ጥበብ ወይ እቲ ሞያ ወይ እቲ ክትዋስኦ ትደሊ ኣቲኻዮ ዘለኻ ጥበብ ኣብ ውሽጥኻ እንድሕር ኣእቲኻዮ ንኹሉ ክትመስል ጸገም የብልካን። ንምንታይ? ምስቶም ዓበይቲ ኣቦታት ኣለኻ፣ እሂን ምሂን ምስኦም ትሰምዕ፣ ትርኢ። ካብ ንእሽተይ ከምኡ እየ ነይረ ኣነ። ምስ መዛኑኻ ከምኡ፣ ብዛዕባ ዕላላቶም፣ ብዛዕባ ጭርቃኖም፣ ብዛዕባ እቲ ዋላ እቲ ምግናሕቲ፣ እቲ ቆይቂ ክትከታተሎ ከለኻ፣ ኣብ ውሽጥኻ እንድሕር ኣእቲኻዮ ንዕኡ ከተውጽኦ ጸገም የብልካን። ብዓቢኡ እቲ ድሌትን እቲ ተውህቦን፣ እቲ ናትካ ታለንትን ድሕር ደኣ ውሽጥኻ ኣሎ፣ ናይ ግድን ኢኻ ከተምጽኦ። ሕራይ፣ ስነ ጥበበኛ ተኽሊት ሰለሙን፣ ከም ዝፍለጥ ኣብ ባህላዊ ወይ ኣብ ፍቕራዊ ጥራይ ዘይኮነስ ኣብ ናይ ሃገራዊ ስራሓት እውን፣ ማለትሲ፣ ብዝኾነ ደበሳይ እውን ብዛዕባኻ ብዙሕ ስለ ዘዕልል፣ ኣነ ኸኣ ናይ ደበሳይ ወዱ ስለ ዝኾንኩ፣ ኣብ ሬድዮ እውን ሓላፊ ስለ ዝነበረ፣ ብዙሕ ስም ናትካ ሰሚዐ እየ፣ ዋላ ብንእሽተይ ከለኹ፣ ዋላ ኣብ ሬድዮ ድራማ እውን ክትዋሳእ ከለኻስ ብዛዕባኻ ስም እሰምዕ ነይረ እየ። ብዝኾነ ቀዳማይ ዙርያ ኢኻ፣ ኣብቲ ናይ ሃገራዊ ስራሓት እውን ብጽቡቕ ተምጽኦ። ክትጥቀሰለይ ጸኒሕካ ግን፣ እዚ ከመይ ይመስል? ኣብቲ ሃገራዊ ስራሓት ክሳብ ክንደይ ኢኻ ትጠልቕ? ክሳብ ክንደይ ኢኻ ትኣቱ? እንታይ ድዩ፣ ከምቲ ዝበልኩኻ ቀዲመ እዩ። እቲ ጥበብ፣ እቲ ክውን ክትገብሮ ዝግባእካ፣ እቲ ክትመስሎ ዝግባእካ፣ ኩሉ ነገራት ኣብቲ ኣርት ዘሎ፣ እንድሕር ደኣ ካብ ውሽጥኻ ነቒልካሉ፣ ንተጋዳላይ ክትመስል ትኽእል ኢኻ፣ ንዋርሳይ ክትመስል ትኽእል ኢኻ፣ ንዓበይቲ ኣቦታት ክትመስል ትኽእል ኢኻ፣ ነባሓጎታት ክትመስል ትኽእል ኢኻ። ምስኡ እንታይ እዩ? እቲ ሜክኣፕ ክሕግዘካ ክእል ኣለዎ። ተጋዳላይ ኣፍሮ ወይ ጀብጀብ ንበል፣ እቲ ላህጃ ናቱ ኣብቲ ሜዳ ዝነበረ፣ እንድሕር ደኣ ኩሉ እዚ ሒዝካዮ ኣሊኻ፣ እቲ ኣክቲንግ ከኣ ዘይመጻሉ ምኽንያት የለን፣ ኣብ ውሽጥኻ ስለ ዘሎ። እዚ እቲ ድሌት፣ ተውህቦ፣ እቲ ታለንት እንድሕር ደኣ ተደማሚሩ፣ እቲ ክእለት ይመጽእ። እዚኣ ትስማዓኒ ንዓይ። እስከ ከም ኣርቲስት ብዛዕባኻ እንዳዕለልና ከለና፣ ኣብ ምሕራድ ከብቲ ናይ በጊዕ ቆርበት ሲ ብዙሕ ኣይቀለለን ኢሎምኒ። ከመይ እዩ? እዚኣስ ፈቲነያ እውን ኣይፈልጥን እየ። ፈቲነያ እውን ኣይፈልጥን እየ እዚኣ። ኣራሲኖምኒ እዮም። ኣራሲኖም ኸ። እዚኣስ ኣይፈተንኩን። ከመይ ትገብር ደኣ በጊዕ ኣብ ገዛ? ጠባሕ የምጽእ። እንካሎ ይኣኽለካ። ኣራይ፣ ብዝኾነ፣ በዚኣ ኣራሲኖምኒ ድዮም ኣሽኪዖምኒ እዚኣ። ብዝኾነ፣ ርሑስ በዓል ይግበረልካ። በዛ ኣጋጣሚ፣ ስነ ጥበበኛ ተኽሊት ሰለሙን፣ ምሳኻ ክነዕልል ከለና ብሓቂ ክብሪ ይስምዓና። ንፈተውትኻ፣ ደገፍትኻ ዮሃና ክትብል። ንምሉእ ህዝቢ ኤርትራ ኣብ ውሽጥን ደገን፣ ብፍላይ ብፍላይ ከኣ ንሓይልታት ምክልኻል ኤርትራ ኣብ ዘዘለዎ ብዘለናዮ ሰላምን ጥዕናን ይሃበና። የቐንየልና፣ ክብሪ ሃበልና። ርሑስ በዓል። ርሑስ በዓል ንኹልና። ኩላ። ርሑስ በዓል ናጽነት ይሃበልና፣ ርሑስ በዓል ፋሲካን ዒድ ኣልፈጥርን ይግበረልና። የቐንየልና። ሃይ ብራኺ። ሰላም ዲኻ? ከመይ ውዒልካ? ከመይ ኣሎ ምድላው በዓል? ብጣዕሚ ጽቡቕ። ድምጻዊ በራኺ ገብረመድህን፣ ኣብ ማሕበራዊ መራኸቢታት፣ ብዩቲዩብ ዝፍለጥ፣ ጽቡቕ ሰዓብቲ ኣለውኻ። ኣብ ሃገራዊ ደርፍታት እውን ኣዝዩ ዝነኣድ ደርፍታት ደሪፍካ ኣለኻ። ብሓፈሻ ግን ሕጂ ናይ በዓል ነዕልል ስለ ዘለና፣ ናይ በዓል ቀዳምነት ክንህብ ኢና። እዚ በዓል እዚ፣ በዓል ፋሲካ ኣብ ሕብረተሰብና ዓብዪ በዓል እዩ። ናይ ምስልምና እውን፣ ረመዳን ሓሊፉ ዒድ ይኣትወና ኣሎ። ብሓፈሻ እዚ ክልተ በዓላት ብሃይማኖታዊ ሸነኹ ክትሪኦ ከለኻ ድምቀት ዘለዎ በዓል እዩ። ኣብ ባህላዊ ሸነኹ መጺኻ ኣብ በዓል ናይ ፋሲካ ከመይ ይመስል? ፋሲካ ሓደ ክቡር በዓል እዩ። ጾምካ ዲኻ ዘለኻ ንስኻ ሎሚ? ስዒረ። ኣነ ጾመ እየ ዘለኹ። ሕጂ፣ ፋሲካ ከምዚ ኣብ ሩባ ከይደን፣ ኣዋልድ ከምዚ ሓንቲ ሰብኣያ ከም ዝመታ ጠበቕ ቀቲለን ደጉዒ መይቱ ብዘይ መዓልቱ ኣድጊ ሕርድ እሞ መድገም ዳዊቱ ዝበሃለሉ ግዜ እዩ ብሰዓት እዚ። ሕጂ ኣብ ፋሲካ ከ እንታይ ሓደ ባህሊ ከ ኣሎ ከምዚ በትሪ ሓደ ሰብ ሕድገ ከም ሃንዚት ሓደ ላፋ ስጋ ከይምፅእ ብኢደይ ክዕቀን ብኢድ ዋና ክዕቀን ትብለሉ ክሳይ እዩ። ከምዚ በትሪ ትመናጠለሉ ክሳይ፣ ንሓደ ሰሙን እውን ክሳብ ሓደ ላፋ ስጋ ዝጠፍእ ከምኡ ኢልካ ብባህሊ ትፃወተሉን ኣብ ጉስነት እዞም ጓሶት ድመላለሱሉ ግዜ እዩ ማለት እዩ። ፅቡቕ። እስከ ኣብ ናይ በዓል ክንዝክር በራኺ ብዛዕባኻ ቁሩብ ሓበሬታ እዩ ነይሩ ምስ ሓተትኩ፣ ቆርበት ቀዲዱ ይፈልጥኒ ኢሎምኒ ክትሓርድ ከለኻ በጊዕ። እዎ፣ ከምዚ ሕጂ ኣብ ገዛና እንታይ ድዩ ከም ስጋ ኣቲኻ ጉዚ ገለ ክትሓርድ ክሳይ እንዲ፣ መብዛሕትኡ ግን ነጣል ገለ ኢና ንሓርድ ንሕና ኣብ ገዛና። ሕጂ ፅቡቕ እዩ ዝሓርድ። ቆርበት ኣይበላሽን። ኣይበላሽን እዩ። ኣበላሽን እዩ። ኣይ ጓሳ እንዲ። ሕጂ ጓሳ ስለ ዝነበርኩ ሲ ብዙሕ ዋላ ኣብ ገዛ ሕጂ ምፅእ ኢለ ባዕለይ ድሓርዶ። ዝኾነ ክሳይ ሓራዳይ ገለ ይፅውዕኒ እየ። ጣዕጣዕጣዕ ቢሉ ባዕለይ ክሳይ ይገብሩ። ሕጂ ምስ ከምኡታት ንፉዕ ሓራዳይ እየ። ፅቡቕ። በራኺ፣ ካልኣይቲ እውን ዝበሉ እንታይ እዩ? ንበራኺ ተረኺብካ ኢሎምኒ። ኣብ ሃገራዊ ደርፍታት እዩ ወኑ ዝለዓል ኢሎምኒ። ከመይ እዩ? ኣብ ምንታይ? ኣብ ሃገራዊ? ኣብ ሃገራዊ ደርፍታት ወኑ ይለዓል ኢሎምኒ። ዋ፣ ኩሉ ሰብ እንዲ ወኑ ዝለዓል። ሃገራዊ ደርፊ ማለት እኮ ከምዚ ብስምዒት ትደርፎ እዩ። ብስምዒት ከምዚ ደስ እናበለካ ትደርፎ እዩ። ቅድሚ ህዝቢ ነብስኻ ክትሰርዓ ምዃንካ፣ ንነብስኻስ ቅድሚ ህዝቢ፣ ንህዝቢ ክትወድቀሉ፣ ድሉው ምህላውካ ዘእምት እዩ ሃገራዊ ደርፊ። ስቕ ኢልካ ኣይኮንካን ትሕሱ። ክትደርፍ ከለኻስ ኣነስ ከምዚ እየ ትብለሉ እዩ። ካብቲ ትብሎ ዘለኻ ትእለሉ የማን ጸጋም ትብለሉ መድረኽ ኣይኮነን። ምኽንያቱ ሃገራዊ ደርፊ ማለት፣ በቲ ሰብ ዝደለዮ ወይ ከዓ ነቲ ሃገር፣ ነቲ ህዝቢ፣ ነቲ መንግስቲ ድሉው ምዃንካ ዘእንፍት እዩ። ኣብ ደገ፣ በጀካ ኣብ ኢንተርነት ጥራይ ዘይኮይኑ ክትጽሕፍ ገለ ክትሕንጥጥ ግጥሚ ገለ ሪኦምኻ ኣይፈልጡን እዮም። ኣበይ ኮንካ ኢኻ ግጥሚ ትጽሕፍ? ሕጂ ሓደ ኣነ ብመብዛሕትኡ ምስ ሰብ ክሳይ ይገብር እየ። ኣብ ጽምዋ እየ ድኣቱ። ኣብ ጽምዋ ኮይነ፣ ገጥም ገለ ለይቲ ኸኣ። ለይቲ ክሳብ ዝርብርብ እየ ዝጽሕፍ። ለይቲ ኸኣ ፍሉይ ሓሳብ እዩ ዝመጻካ። በይንኻ እንድሕር ኮንካ እዩ ሓሳባት ክትብሎ ትኽእል። ኣብ ከምዚ ለይቲ ይጽሕፍ፣ ይዝይም፣ ይገጥም፣ ወይ ከኣ በይነይ ኣብ ጽምዋ ኸኣ መመላእታ ገብረሉ። ሕጂ ቀልጢፈ ኸኣ ክስታይ ይገብረኒ። ዳርጋ ንሓንቲ ደርፍስ፣ ጎደሎ ሰለስተ ሰሙን ገለ ክሓጽባ እየ ዝቕኒ። የመለሰ ገለ ደስ ዘይብለኒ ቃላት እንዳውጻኹ ገለ ገለ ብኸምዚ ይሰርሕ። ጽቡቕ፣ ብምኽንያት እዚ በዓል ፋሲካ ኢና፣ ዕላል ነካይድ ዘለና። ደርፍታት ተፍሪ ኣለኻ። ሰማዕትኻ ይዕዘቡኻ ስለ ዘለዉ፣ ደገፍትኻ እዩ ከዓ ክርእዩኻ እዮም። ሜድያ ስለ ዝኾነ፣ እንታይ እዮም ክጽበዩ ሕጂ ዝመጽእ ዘሎ እዋን? ከም ናይ ስደት ኣላ ሓንቲ፣ ነዞም ናይ ደገ ኣብዚ ሰዓት እዚ ኤርትራ መስሕብ ክትከውን ምዃና ተረጋጊጹ፣ ኤርትራ ሓንቲ ብልጽቲ ሃገር፣ ብልጽግቲ ኣብ ቀርኒ ኣፍሪቃ ከም ምዃና፣ ኣብ ደገ ዘሎ ብምሉኡ ኤርትራዊ መንእሰይ ንገዝኡ ንዓዱ ክመጽእ ምዃኑ፣ ተእንፍት ደርፊ። ከምዚ መጸዋዕታ በቃ፣ እታ ደርፍስ ኩሉ ኤርትራዊ መንእሰይ፣ ኩሉ ኤርትራዊ ኣብ ኤርትራ በቲ ዘሎ ስራሕ ክሰርሕ፣ በቲ ዘሎ ምዕባለ፣ እንዳተሓጋገዘ ክነብር ትእንፍት ደርፊ። ከምዚ በዚኣ ሰሙን እየ ንዓደይ ኣነዊነ እያ ትብል። ሕቶታት ዘብዝሓልካ ኣለኹ፣ ማለት፣ ብዙሕ ናትካ ትዕዝብቲ ኣለኒ። ኣብ ዜማታትካ፣ እቶም ኣብ ሰውራ ዝፈርዩ ነበሩ ዜማታት፣ እቲ ኣበጋግስኦም ገለመለ ናቶም ሰረት ኣለዎ ኢሎምኒ። ሓቀኛ ርእይቶ ድዩ? እወ፣ እቲ ህዝቢ እንዲ ዘስተማቐሮ፣ ሕጂ ከምኡ ይኸውን እንዳ፣ ኣነ ከምቲ ናተይ ኣካይዳ ብኡ እየ ዝኸዶ። ከምኡ እንተኾይኑ ከዓ እንኳዕ ኾነ፣ ከምኡ ክኾነለይ ይደሊ። ኣቕለኒ። ምስለይ በራኺ ወልደመድህን፣ ኣብቲ ትሕዝቶ ዕምቆታ፣ ናይ ብሓቂ ከም ኩሎም ደርፍታትካ፣ እስኻ እኳ ውላድካ እንድዮም፣ ክትፈላለዮም ኣይትኽእልን፣ ግን ምስለይ ግን ኣብ ሰማዕቲ ገለ ጠብላሕታ ኣለዋ፣ ብፍላይ ኣብ መንእሰያት ማለት እዩ። ንእሽቶ ክትደርፈለይ ተዝኽእል ክብሪ ምተሰማዓኒ። ኣይመሰሎን እምበር ምስለይ ተዝመስሎ፣ ታይ ጸገም ኣለዎ ፈጢረ ክቐትሎ። በዚ ኣጋጣሚ ናይ በዓል ፋሲካ ዮሃና ክትብል ንባህ ዝበለካ ሰብ። ሙሉእ ህዝቢ ኤርትራ ውሽጥን ወጻእን ዘሎ ሰላም፣ ርሑስ በዓል ፋሲካ፣ ርሑስ በዓል፣ ዒድ ክኾነሉ በዚ ኣጋጣሚ በዓል ዓቢ ትንቢት እየ ኣነ። ኩሉ ኣብ ደገ ዘሎ ይኹን ኣብ ኤርትራ ዘሎ ህዝቢ ኤርትራ ከዓ ሰላምን ራህዋን ጥዕናን ሙቕ ናብራ ክኾነሉ በዚ ኣጋጣሚ ጸሎተይ የዕርግ። ድምፃዊ በራኺ ገብረመድህን፣ ብዙሕ ፍርያት ዘፍረኻ ስነ ጥበበኛ፣ ምሳኻ ኢንተርቪው በዚ በዓል እዚ ብምግባረይ ክብሪ ስማዕና። የቐንየለይ፣ ክብረት ሃበለይ። Thank you። የቐንየለይ።